ወዲ ተባዕታይ ብዘይ ጓል ኣንስተይቲ ክነብር ይኽእል እዩ ብዘይ ክብሩ ግን ዋጋ ይብሉን ሰብኣይ ምዃን ብዕድመ ጥራይ ዝውሰን ኣይኮነን ብባህርን ብመትከልን እዩ ክብሩ ንወዲ ተባዕታይ እቲ ዘይርአ ኣኽሊሉ እዩ ሰብኣይ ማለት ከምቲ ብዝኾነ ነፋስ ዘይናወፅ ዱልዱል እምባ እዩ ሓቀኛ ግርማኻ ድማ ኣብቲ ዘለካ ገንዘብ ዘይኮነስ ኣብቲ ዘለካ ስነ ምግባር ዝርአ ክብረትካ ንምሕላው ድማ እዞም 4 ሕግታት ፈጺምካ ክትጥሕሶም ይብልኻን ብሕልፊ እታ ሳልሰይቲ ሕጊ ክትሓልፋ ዘይብልኻ ቀያሕ መስመር እያ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽቲ እንተኮይንኩም ሰብስክራይብ ገበሩ ቀዳማይ ብዛዕባ ትዛረቦ ቃል ተጠንቀቕ ቃላትካ ካብ ኣፍካ ቅድሚ ምውፅኦም ናትካ እዮም ሓንሳብ ካብ ኣፍካ ምስ ወፁ ግን ንስኻ ናቶም ባርያ ትኸውን ኣብዛ ብዙሕ ወረን ጫውጫውታን ዝመልኣ ዓለም እቲ ውሕድ ዝዛረብን ቃሉ ዝሕልን ሰብኣይ ፍሉይ ግርማ ኣለዎ ቃላትካ ንመንነትካ ዝገልጹ ፊርማኻ እዮም ሓደ ሓያል ሰብኣይ ንቃላቱ ከም ብሩር ይቆፅሮም እምበር ከም ሓመድ ኣይዘርኦምን እዩ ውዲ ተባዕታይ ብቃሉ እዩ ዝፍለጥ ክገብሮ እየ እንተኢልካ ዓለም ትገላባበጥ እምበር ቃልካ ክትዓፅፍ የብልኻን ቃልካ ምስ ትዓፅፍ ሰባት ንዓኻ ዘለዎም ኣኽብሮት ጥራይ ዘይኮነስ ንስኻ እውን ንነብስኻ ዘለካ ተኣማንነት ይጠፍእ ብኣንጻሩ ቃሉ ዝሕሉ ሰብኣይ ሰባት ብዘይ ጥርጥር ይኣምንዎ ይስዕብዎ ድማ ስለዚ ክትፍጽሞ ዘይትኽእል ነገር ቃል ኣይትእተው ብዙሕ ዝዛረብ ሰብ ስሕተት ናይ ምስራዕ ዕድሉ ዓብዪ እዩ ብዙሕ ምዝራብ ናይ ጭንቀት ወይ ናይ ባዶነት ምልክት ክኸውን ይኽእል እዩ ሓያል ሰብኣይ ግን ብውሕድ ቃላት ግን ድማ ሚዛን ዘለዎም ሓሳባት ይዛረብ ክትዛረብ ከለኻ ሰባት ጽን ኢሎም ክሰምዑኻ ዝገብር ሓይሊ እቲ ኩሉ ግዜ ዘይምዝራብኻ እዩ ስቕታኻ ንባዕሉ ዓብዪ መልእኽቲ ክኸውን ይኽእል እዩ ሓደ ሰብ መስመሩ ሰጊሩ ክፀርፈካ ወይ ክነዓቃካ ምስ ዝፍትን ብተመሳሳሊ ፀርፊ ምላሽ መሃብ ማለት ናብቲ ናቱ ደረጃ ወሪድ ከለኻ ማለት እዩ እቲ ዝበለፀ ምላሽ ብርግዓትን ብግቡእ ቃላትን ዶብኻ ምኽባር እዩ ንኣብነት ሓደ ሰብ ፀርፊ እንተፀሪፉካ ብቁጥዐ ኣብ ክንዲ ምምላስ ብርግዓት ዓይኒ ዓይኑ እናርኣኻ ብዛዕባኻ ዘለኒ ኣረኣያ ካብዚ ንላዕሊ ክወርድ ኣይደልን እየ ዝዓይነቱ በሊሕ ቃል ክትጥቀም ከለኻ ንሱ ንባዕሉ ክሓፍር ትገብሮ እቲ ዝበለፀ መጥቃዕቲ ስልጣነ ዝመልኦ ቃል እዩ ሰባት ብዛዕባኻ ዝብልዎ ነገር ክትቆፃፀሩ ኣይትኽእልን ኢኻ ሓደ ሰብ ድኹም እዩ ወይ ሕማቕ እዩ ስለ ዝበለካ ንስኻ እቲ ዝበሎ ኣይኮንኻን ንስኻ ግን እትዛረቦ ቃል ብትኽክል ትቆፃፀሩ ኢኻ ሰባት ዝበልዎ ወረ ንስኻ ክትጭናቕ ወይ ክትቁጣዕ ምስ ዝገብረካ ንሳቶም ተቆፃፀርቲ ሂወትካ ኮይኖም ኣለዉ ማለት እዩ ንስኻ ግን ርጉዕ ኮንካ ቃላትካ ብጥንቃቐ ክትመርጽ ከለኻ ንስኻ ንጉስ ሂወትካ ምዃንካ ተረጋግጽ ቃላትካ ከም ጥይት እዮም ሓንሳብ ምስ ተተኮሱ ንድሕሪት ክትመልሶም ኣይትኽእልን ኢኻ ስለዚ ቅድሚ ምዝራብካ ሕሰብ ቃላትካ ንሰባት ዝሃንፁ ንዓኻ ድማ ክብሪ ዘምፁ ይኹኑ ሰነፍ ሰብ ብጨራሕርሕ ይዛረብ ለባም ሰብ ብምኽንያት ይዛረብ ሓያል ሰብኣይ ግን መዓዝ ክዛረብ ከም ዘለዎ ይፈልጥ ካልኣይ ኣይተማርር ክበሃል ከሎ ስምዒት የብልኻን ማለት ዘይኮነስ ንስምዒታትኻን ንፀገማትኻን እትሕዘሉ መንገዲ ብስልጣንን ብትብዓትን ይኹን ማለት እዩ ኣብ ናይ ሎሚ ዓለም ብዙሓት ሰባት ንፀገማቶም ኣብ ማሕበራዊ መራኸቢታት ወይ ኣብ ቅድሚ ፈተውቶም ብምዝርጋሕ ደገፍ ወይ ድንጋፀ ክረኽቡ ይፅዕሩ እዮም ክተማርር ከለኻ ንዓለም ኣነ ዓቕሚ የብለይን ኩነታት ይቆፃፀረንሎ ትብል ኣለኻ እዚ ማለት ንነብስኻ ከም ግዳይ እምበር ከም ተዋጋይ ኣይኮንካ ተቐርባ ዘለኻ ሰባት ድማ ንግዳይ ይድንግፅሉ እምበር ኣይስዕብዎን ወይ ኣየኽብርዎን እዮም ክብረት ዝመፅእ ካብቲ ንፀገማት ብትብዓት ክትሰግሮም ከለኻ እዩ ኣብ ፍቕራዊ ዝምድና ሓንቲ ሰብ ካብ መፃምድታት ዝፅበዮ ዓብ ነገር ድሕንነት እዩ ሓደ ሰብኣይ ኩሉ ግዜ ብዛዕባ ስርሑ ብዛዕባ ሕፅረት ገንዘብ ወይ ብዛዕባ ሕሰም ሂወቱ ኣብ ቅድሚ ሰቢቱ ወይ ኣፍቀሪቱ ዘማርር እንተኮይኑ ንሳ ኣብኡ ዘለዋ ተኣማንነት ይቕንስ እዚ ሰብ እዚ ባዕሉ ተሸጊሩ እንከሎ ከመይ ገይሩ ንዓይ ፅላል ይኾነኒ ዝብል ሕቶ ኣብ ውሽጣ ይፈጥር ፀገማትካ ንገራዕ ግን ከም መፍትሒ ዝደሊ ጀግና እምበር ከም ተስፋ ዝቆርፅ ቆልዓ ኣይትኹን ንሓደ ነገር ብምምራርካ ዝቕየር ነገር የለን ሓይልኻ ኣብ ክንዲ ኣብ ምምራር ተጥፍኦ ኣብ መፍትሒ ስራሕ ውዕሎ ስለምንታይ ዝበፂሑኒ ካብ ምባል ካብዚ ንምውፃእ እንታይ ክገብር ኣለኒ ናብ ዝብል ሕቶ ተሰጋገር ስቕታ ሓይሊ እዩ ሰባት ፀገምካ ክሪኡ ከለዉ ንስኻ ግን ከይተማረርካ ስራሕካ ክትሰርሕ ከለኻ ዘይውዳእ ክብረትን ሞገስን ትረክብ ኣይተማርር ማለት ፀገምካ ሓቢእኻ ሙት ማለት ኣይኮነን ምስ እሙናት ኣማኽር
مس قربخا متعبيتي وي مسك إلى تتصلربونا كوفي خا مفتح من لاي بالحيو اتي كوكر زلو وقن اتي معالتاوي نقول سب اتكافلو تحتنا زمولو من مراريو ود تبعتاي نمت أمرتو وي نقولا نسيتي لبون فقرون يهبانبر دخامون حرقانون أي زاربانيو قولا نسيتي كاب سبأي تدريو تسلالن مركسونيو نسخا تساقماتها كتنقران كتمارلان مس تجمر اتنعاقا كمو حسبوتا زنبر الرأي يفرس ناي حق أنيا جقنا ملاليو مكرو نبين تشكيمو نخالط قن في الشغطان سلام زهبيو سترابيتو دقون متأمرتو من انت كي جنقو تسفا كي قرطن نقول حسم شقر هيوت أو وشت عفينو كله سلام يبل إذا حسم زي منقر نوشت أخام نمتقع زي كونس نخالط نمحلو زقبر ناي فقر مسواتيو كبرت بنزع أي وهابنيو يسرحيو حدا كابت منقد كبرت دما مكرخا بسقطها مسكاميو تساقماتها كم تحاول نورق زجرو نعاقاون كزري كحدقو سالساي نزت ألمتك أقوالا نسيتي أي تملسا أبي وتود تبعتي مسمر كله اللوو حانتو قال نز مسمر زتي حسان عاقا كتالمكا وي كتنعاكا خلا اتزمدنا أبو أبقع مالتيو نبزت ألمتك أقوال مملاس مالت دقيبخا نعاقني ماليس خدما سبرني الخم فقر مهاب مالتيو مبزحتو جيزي حدا سب كتالمكا خلو سمعي تاوكينكا كتجدر كتبقاس وي كتحاتسي تصبقيو نسخا قن تقرابيتوش كبر تلمت مسفلتخا بزي بوزح جاوطاتا بزي نبعتن بزي تصرفن بسقطها رحا مغنياتو حرق أرغال فغارقان نعاقا كساب كندي كم ستوغود أخا يزاريا سقطها قن بزي بأخي كنبر خاليا نعاقي مسأن دما كتو أيج أنغنني زبل ناي حال مالقتين محلالف بوزحات سبات حنا نمفري تمساسال تلمت كقبرو يفتن يوم إزقن نعاقا يزوار دكا اتزعبين نساك تصور زي تقل حنا مفتاي بولت سبكين كابركابيو أب سرحخا وصيتاو خد أب أكلاو بقعتخا سرح أب أمرو عبيتخا تتأمد نسا دحر جيزي ندحر تماريسا كترئيكا خلا اتتسألموتو سبأي تلويتو تعويتو كم عقمان العلكوين كتروخ بهلا اتزعبي قطعت نسو إيو يغريتا أب قال نقرات يسرح يخون أب تلمت قن أي سرح نيو حان سابت تلمت كاقوال نعاقا زلوا ناي أخبروت عين تقفي إيو انت تمليس خلا كم دخوم يترئيكا نود تبعتاي دما كم مطلا من العلي بمص أمرتو كم دخوم محساب زخافة نقر يلن حانتو قال نزحا سر سبعي فتصيما أي تفكرنيا سبات كم تنسخا ننفسخا تقرب لا من قد يوم زحزوخا أنا تلمت زتصور سبعي كونكون زبل تصنع متكل كله وكالوو اتم زقربوخا سباتون بتنقق يحزوخا حان ساب كتملس انتريات كاغن ننفسخا زي تخبر مخانكا أرغاقيت على مالتيو ود تبعتاي بزي قوالا نسيتي كنبري خليو بزي كبرقن واقا يبلون رابعي نسابات نمناقيخا مننتقا أي تطفئ سبات كابت زلو مننت وطايك نخرأيو زقبرو وقالسي أمو وداتا وشت أو بارنتن نايسلو لبونا قلولاو نزمصلو أبز جيزيزي كبر مننتن كاوشت زمنجو مخان تاريفو بدا زن صبارق نبرتن بزح لايك زعقانو كوينو اللو انتو خانقن بناي حاسوت كنف زبرا رعوف نفاس مسمصة موداو أي ترفونيو محبرو مرخبيتات نبزحات سبات ناي هو توسعت غيرو مالو ناي محازتهم كدان تلقيهم أب قدمي ناي كالئس مكينة دويلهم وي كم عقمهم العد زخانة هوتيل خويلهم سئلي كل طفو خلو نعالم بلوت سيوتا لني بلوالو إزقن ننبسخا مقتاليو سلامنتاي مغنياتو اتسئلي مستلطفة نابت ناي حاسو تواصو خاتم اللسمو مستزلكا قهراو هيوت كتقاجو خلقا وشت أو سلام تسئللو سبات براي دقا ملكعقن نبرات خان تسحيبهم كمتسو خايخو اليوم صبو مكينة كبر ساعات ويقزا مسأرهايوم درجو زحلو سبيلهم كقربوخا بهرايو إيو انتو خانقن حانسا مسكربوخا اتزلكا ناي حاسوت نبرات زي كونس اتزلكا ناي حق انيا منت يزبازنوم كما يزبال سبيو إلهم كحاتو جمرو منت خامس زرق قايم درجة زي متاتن انتو خينو ناقات تشكيما مزرحقو حق انيا كبر زمتس كابت سبات بزي مكينة خان بزي جنزب خان زلهم أكبروتيو بزحات سبات نسبات نمنق إلهم أبلغ أحن إداني أتو نسبات هابتام كوينكا كتر إلخا هابتخا مدفع اتزعبي عشنتيو حق أني حيلي زلو السبعي نقنزو ننبسو نمهنات انبر نسبات نمنق أيطفؤون بناي حاسو تصبغا كتخبر مفتان كمتي نحاتين بورق لطيفخا ورق إلخا كتشوطو مفتانيو
ውዒሉ ሓዲሩ እትልጣፍ ክቕንጠጥዩ ብዘለካ ነገር ምጥቃምን ብመንነትካ ምኹርዓን ናይ ሓያላት ሰባት ባህሪ እዩ እዚ እያ እዚ ድማ ይብለይን ኢልኻ ብትብዓት ምዝራብ ክብረት የምፀልኻ ሰባት ንሓቀኛ ሰብ እዮም ዝኣምኑን ዝስዕቡን መንነትካ ክትሓብእ ምስ ትፍትን ግን ንነብስኻ ትንዕቕ ኣለኻ ንነብስኻ ዝናዕካያ ድማ ካልእ ሰብ ከኽብረካ ኣይትፀበእ ብሓፈሻ ክብረት ንወዲ ተባዕታይ ካብ ዝኾነ ይኹን ቁሳዊ ሃብቲ ንላዕሊ ዝዓቢ ዘይመውት ውርሱ እዩ ሰብኣይ ምዃን ብዕድመ ምድፋእ ወይ ብጭሕሚ ምብቃል ጥራይ ዘይኮነስ ነቶም ተጠቐሱ መትከላት ኣብ ግብሪ ብምትርጓም ንመንነትኻን ንኽብርኻን ተኸላኺልካ መቐፃል ማለት እዩ ቃላትካ ፊርማኻ ምዃኖም ተገንዚብካ ብጥንቃቐ ምስ ትዛረብ መከራኻ ብትብዓት ተፃዊርካ ንመፍትሒ ምስ ትጋደል ንመንነትካ ዘቃሉ ነገራት ኣይፋልን ክትብል ምስ ትኽእል ከምኡ ድማ ብዘለካ ሓቀኛ መንነት ክትጠማመን ከለኻ ሽዑ ጥራይ ኢኻ እቲ ዝኾነ ንፋስ ዘይናውፅእ ድልዱል እምባ ክትኸውን ትኽእል ዝኸበርኩም ኣሕዋት እዛ ዓለም ሓቀኛታትን ብመትከሎም ዝፀልዑ ሰብኡት እያ ትደሊ ስለዚ ነዞም 4 ሕግታት ከም መምርሒ ሂወትካ ብምሓዝ ክብርኻን ሓይልኻን ሞገስ ተዓጅብኻን ንበር ሓቀኛ ግርማኻ ኣብቲ ዝሃንፅ ኸይ ስነ ምግባርን መንነትን እምበር ኣብቲ ንሰባት ንምድናቕ እትገብሮ ናይ ሓሶት ምርኢት ከም ዘይኾነ ኣይትረስዕ ንሎሚ ዘዳለኽልኹ መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ